ናይ ኪሮስ ኣስፋሃ መእሰሪኡ ምኽንያት ኣይተፈለጠን ኣብ ምንታይ ኩነታት ይርከብ ዝተባሃለሉ እውን ዘይፈለጥኩም ሰባት ሎማዓንቲ ክነግረኩም ብዛዕባ ኪሮስ ማለት እዩ ንሱ እውን ካብ ገለ ዝረኸብናዮ ሓበሬታታት እዩ ኣብ ኣሜሪካ ዝነብሩ ተጋሩ ብፍላይ ከዓ ኣዝዮም ፍሉጣት ዝኾኑ ክልተ ሰለስተ ዝበሃሉ ሰባት በቪዛ ምኽንያት ክስጎጉ እዮም ዝበሃል ዘሎ ምኽንያት እንታይ እዩ መረጋገፂኡ ሓቂ ዲ ሓሶት ዝብልን ነዚ ከዓ ሕወሓት ዝሃበቶ ግብረ መልስን ኣብ ናይ ሎማዓንቲ ቪድዮ ኣሎ ካብ መወዳእታ ንመዓልቲ ሰማዕታት ኣመልኪቱ ዝተዘርበ ወግዕታት ከም ዘለዎ ኮይኑ ካብዚኣቶም ካብዞም መዓልቲ ሰማዕታት ከዓ ማለት ይሕልፍ ኢሉ ሓደ ኣዝዩ ዘገርም መዛዕባ ሓደ መንእሰይ ክዛረብ ከሎ ዝተሰምዐ እዩ ንሱ ኳን ሊያስሕቅ ዘብል ጉዳይ እውን እዩ ምዝ ጉዳይ ዝተታሒዙ ጉዳይ ኢራንን ትራምፕን እውን ናብ ዝነበሮ ዳርጋ ተመሊሰሎ ምክንያቱ እስራኤል ኣብ ዝማእከል እዚ ኮይና ንየማነ ጸጋም ተብሎ ስለዘላ ዝብል ጉዳይ እዩ እስኪ እቲ ናይ ሎማዓንቲ ቪድዮ እንታይ ከም ዝመስል ምሳይ ኮይንኩም ሓቢርኩም ክትሪኢኹም ንቀደም ነቲ ቻናል ሳብስክራይብ ብምግባር ጀምሩ ኢኹም ክቡራትን ፍትዋትን ሰማዕቲ ግርም ሃናጻይ ርእይቶ ዝጽሓፉ ለይ ሰባት ውስነ ቢለን ሕጽረ ቢለን ከም በበልኩም ነግሻ ተስፋይ ምኽባር ስውእ ማለት ብግቡእ ንኻብ መስዋዕት ብጾቱ ዝተረፈ ንስድራ ቤት ስዋዕትን ህዝብን ምኽባር እምበር ንዘዝሞተ ስዋዕት ስድራ ቤት ስዋዕት እንዳጓሓፍካ ፈቆዶ ሳሃራን ሊብያን ከም ዝጠፍኡ ጌርካ ናይ በይኖም ዓዲ ጌሮም ዛንታ ሞት ጥራዮም ጌሮምና ወጊድ ንመስዋዕት በሉ መናእሰይ ክትነብሩ ጥራይ ዘለኩም ድሕሪ ምንባርዩ ሞት እዝናትና ግን መቕዘፍቲ እዩ ዝብል ላይክ ምዝብል ማለት እዩ ብሉ ላይክስ ሓዊሳ ሊኢኻት ሌላ ንግሻ ተስፋይ ብጣዕሚ ይቀነለይ ክብረት ይሃበለይ ማለት እዩ ሓቂ ከዓ ስለ ዝኾነ ተዘረባዚ ዝወፅ የብሉን ኣብ ልዕሊ ዋጣያ ዝዋጥስ ክዋጥ ዘይኮነስ ከውጠይጥ እዩ ነዚ ኣተወሰኻ ነገር የብላን እንድሕር ደኣ ስዋኣት ትብሉ ኮይንኩም ናይ ስዋኣት ሕድርን ዕላማን ወሲድኩም ኣኽብሩሎም ነቶም ስድራ ስዋኣት ማለት እዩ ቀፂለ ሓንቲ ርእይቶ ክደግሜ ሉቺያ በርሄ ሉቺያ እንታይ ማለት ኮን ይኸውን ዝሹም ግን ብጣዕሚ ደስ በሃሊ ማለት እዩ ናማስቴ ባቡጂ ላይክ ጌርሌሎ ጌራት ሌላ ብጣዕሚ ይቀነለይ ማለት እዩ ምቕናይ ኩሉ ንምርኣይ ሽደንግን ዝኾነ ፀጉረይ ዝሰርሓኒ ዝነበረ ንፍዕ ቆልዓ ኣብ ጎላ ትመስል ኣብ ገለ መሰለ ካብ ዘይብለይ ክእለት ማለት እዩ ካብ ዘይብለይ ክእለት ምስራሕ ፀጉሪ ባይዞይ ولا حنت خلت كابزي بلي تري الله خاملتيو كلت كابزي بلي سي نسيو ماشين غزيين وعلو كسرحي كالكون اوف كورس جن حدا سوون كوميلنا له مالتيو زود زي نعي مسل كون خلالو انا بحق مالتي نعي يمسل ابدي سباون كم غيرو لي كل حدا سب ملخت مالتيو مريم نور حسين إدريسي بكي يدلو صدرو دا تسديد عامتات غز اعريو كتصرف غزي قتيلو صدرو دا كميلوم ابز غدفم قصنو حق تفطرو يزموت كموت مرعو سدت حماقيو انا نغركم سدت بعدنا لنا نفلطو غن نتوم تسددنا لهم مسيلنا سدرانا طويرنا نفسنا كابتا سولدنا العدي انت زي تحشنا مستملسنا تسغبكا قጫ امقلا انت لا تفلط اني حقيدو موت ابوي معداي نفسها معد موت أبو معداي نفسها معد حاسوتا خابز نبركا طعوم من نوابرو أب قدنا سمرا مسكول تأكيبكا نتي أبي الله كتب الكل الحجون ندريس معد أبيلك حرس عدبوها كل الواقع يقولون أبوي معداي إماني هابكا زبل رئيته وات الله مالتيو مريم حفتي مالتيو بتعمق أن اللي دحرب بزح قدي أمس يا ويل كام أجين بتعمد أفي غنيرك مريم حفتي مالتيو إلتا 7 قد ترى زبال قلت رأي يأكل I always like your broadcast that you never mention me why يأكل EBR لو ما عند mention جيرك الله صو نعمل لو ما عند مدب حيزكم كسجر بس سعد مسجع قريب قرم قدامي فيديو نقفا بريسيو وديالو ترفها بلصقنا سجناتو بقيم استسنفه كيروس أسفها أكاديميو أخداميو جيتاچو غدينا ገንዘብና ንዋትና ንበሊዕኻ ለይቲ ኣፍቆ ደባራት ናይቦሌ ክትሰትን ክትዓገርግርን ትውዕል ዘለኻ ትሩፋ ኢኻ ብምባል ኣብ እስር ቤት ዳጉይኖሞ ኣለው ያው ነቶም ዝተረፉውን ቀፍድዎም ዝብል ርእይቶ ይበሎ ማለት እዩ እስከ እትንተ ዋና መግለጺ ኣብ ምንታይ ምዃኑ እዚ ናይ ነቕፋ ፕሬስ ከምቲ ትፈልጥዎ እዩ ማለት እዩ ነቕፋ ፕሬስ ውሽጡ ኮይኑ ከም ስራይ ዝገብር ዘሎ ደፍተራ ዝጽሕፍ እዩ
ሓላፍነቱን ክወስድ ዘይደሊ ማለት እዩ ብዛዕባ እንታይ ኢሉ ይዛረብ መን ምዃኑ እውን ክፍለጥ ዘይተደለየ ሓላፍነት ዘይወስድ ግን ኣሎ ኣብ ገለገለ ፎቶታት እዮም ጽውኦም ከምዚ ዓይነት ጉዳይ ዘለዎ ማለት እዩ ክፉል ህግደፍ ብሓጺሩ ግን እስኪ ኪሮስ ኣስፋሃ ኣብ ምንታይ ኩነታት ከም ዝርከብ ከዓ ካልኦት ጉዳያት ዝሓዙ ሰባት ስለ ዘለዉ ወልደ ኣብ ወልደ ኢየሱስ ማለት እዩ ሎማዓንቲ ዝነበረ ንውዕሎ ምስ ሓው ኪሮስ ኣስፋሃን ኣቤል ዓብለሎምን ድሕሪ ናይ ሓደ ዓመት ምፍልላይና ኣብ ዘለውሉ እስር ቤት ተራኺብና ንዝነበረት ሓጻር ግዜ ከዓ ጽቡቕ ተደማሚጽና በዚ ኣጋጣሚ ቅድሚ ሓደ ሰሙን ብኣካል ከተራኽብና ሓሲብኪ ኣብ 0 ሰዓት ብሰንኪ ሕጽረት ግዜ ዘይጣዓመኪ ክብርቲ ሓብተይ ዮዲት ካብ ዳላስ ሕጂ እውን ብመገድኺ ተራኺብና ኣለና ፍልሊካ ገዲፍካ ኣብቲ ዘለዎ ኬድካ ረኸበለይ ስለ ዝበልክኒ ረኺበዮም ኣለኹ ብዝኾነ ንክወፁ ላዕልን ታሕትን ትብሉ ዘለኹም ተቃለስቲ ክብሪ ሃብኩም ብዝተረፈ ምስ ሙሉእ ተስፎኦም ጽቡቕ ገዲፈዮም ኣለኹ ኪሮስ ግን ኣብታ እስር ቤት ምስ ናይ ኢድ ሰዓቱ እየ ረኺበዮ እዚ ማለት ግን ኣይተኣሰረን ኣየስምዕን ደቂ ዓድና ድሓና ኣሎ ንምባሊ ዝብል ርእይቶ ገዲፈሎ ማለት እዩ ኪሮስ ኦፍ ኮርስ ሓያል ተቃላሳይን ተባዕ ተቃላሳይን እዩ ክሳብ ሕጂ ካብ ብዙሕ ስምዒታት ብዙሕ ድሌት ብዙሕ ባህግ ኣለዎ መራሒ ግን እቶም ብዙሕ ስምዒታትን ድሌታትን ኣማእኪሉ እዩ ዝኸይድ ድሓር በቲ ዘዋፅእ መገዲ ይመርሕ መራሒ ማለት እዚ በዚ ኣየተዋፅና ኢሉ መገዲ ይመርሕ መራሒ ምዃን ማለት ኣስራ ኣለቃ ምዃን ማለት ኣይኮነን ከምዚ ኢልካ ኮፍ ኢልካ ምእዛዝ ሰርጀንት ምዃን ማለት ኣይኮነን ወይ ሓለቃ ሚእቲ ምዃን ማለት ኣይኮነን መራሒ ናይ ሰውራ ማለት ጽቡቕ ኣንፈት መምራሕ ማለት እዩ ናብ ጽቡቕ መገዲ ምብጻሕ ማለት እዩ ስለዚ እዚ ኣብ ብርጌድ ንሓምር ዘለዉ ድርብ ሓላፍነት ክስከሙ ይኽእሉ ኣለዎ ዝያዳ ጾር ክስከሙ ይኽእሉ ኣለዎ ምክንያቱ እዚ ብዝተኸኣለ መጠን ናብ ዓዱ ክኣቱ ኣጭር ግዜ ለውጢ ክረጋገጽ ንዓለም ናብ ጎኑ ከሰልፋ ፖለቲካ ናይ ህግደፍ ፖለቲካ ናይ ሻዕብያ ፖለቲካ ናይ ኢሳያስ ዓለም ክትጉነሎ መን ይሰርሖ ዘለዎ እዚ ሕጂ ፖለቲካዊ መሪሕነት ብርጌድ ንሓምር ዝመጽ ዘሎ ስለዚ መሪሕነት ማለት ብዙሕ ነገር ዝጠልብ እዩ ምምራሕ ማለት እሲ ሱቂልካ ምዝራብ ወይ ሱቂልካ ብዝኾነ ቦታ ተወጢሕካ ኣብ ኣዳራሽ ኣብ ላዕሊ ማይክሮፎን ሒዝካ ምዝራብ ማለት ኣይኮነን መሪሕነት ማለት ካብዚን ላዕሊ ኣዝዩ ብዙሕ ነገር ዝጠልብ ጉዳይ እዩ ዝብል ርእይቶ እዩ ዘለዎ ማለት እዩ ንሓውና ብጣዕሚ ከዓ ትኽክል እዩ እቲ ናቶ ርእይቶ መሪሕነት ማለት ብጣዕሚ ወሳኒ ምዃኑ ክነግረኩም ሓበሬታ ክህልዎ ኣለዎ ምክንያቱ ሰንሱ ዝተባሃለ አርት ኦፍ ዘ ዋር ዝበሃል መጽሓፍ ጸሓፈ ሰብ a lack of information can destroy a manager with his coworkers ዝብል ሕጽረት ሓበሬታ ንሓደ ማኔጀር ወይ ከዓ መራሒ ምስ ሰራሕተኛታቱ ክዕንዎ ይኽእል እዩ ይብል ሶ ሓበሬታ ክህልዎ ሰብ ሓበሬታ ክህልዎ ዝግባእ ሰብ ክኾን ኣለዎ ኣብ መራሕ ማለት ካልኣይ ከዓ ሌስፌር ሊደርሺፕ ዝፈልጥ ብዙሓት ነገራት ብቁፅፅርን ጥቡቕ ብዝኾነ ነገርን ጥራሕ ዘይኮነሲ ነገራት ከከም መጻጽኦምን ከከም ኣካያይድኦምን ቅልል ብዝበለ መንገዲ ናይ ኣመራርሓ ጥበብ ማለት እዩ ናይ ኣመራርሓ ጥበብ ዝተምሃረ ሊደርሺፕ ኳሊቲ ዘለዎ ክሪዝማቲክ ማለት ክብርን ሞገስን ከዓ ዘለዎ ገለገለ ክኸውን ኤክስፔክት ዝግበር እዩ ማለት ጽቢት ዝግበረሉ እዩ መሪሕነት ማለት ክሳብ ክንደይ ናይ ዝኣክል ወሳኒ ምዃኑ ብከምዚኦም ዝገልጽዎ እቶም ጻዕዱ ንሓደ 1000 ኣኻልብ ሓደ አንበሳ ተመሪሕዎም ንሓደ 1000 አንበሳታት ብኸልብ እናተመርሑ እቶም ኣኻልብ ክስዕርዎም ይኽእሉ እዮም ዝብል እዩ ስለዚ መሪሕነት ማለት ወሳኒ ግደ ወይ ከዓ ዓብይ ተራጻወት ነገር ምዃኑ ወለድና እውን ይገልጹ እዮም ማለት እዩ ብከምዚ ዓይነት ኣባህላው እውን ይፍለጥ እዩ ምምራሕ ማለት እሲ መንገዲ ምሕባር ምርኣይ ማለት እዩ ምምራሕ ማለት ሓደ ግዜ ከዓ ንባዕልኻ እውን ምስተታፍ ማለት እዩ ስለዚ ኣርኢኻ ጌርካ ፈቲንካ ኩሉ ነገር እንድሕር ኣርኢኻ ኣብዚ መሬት እዚ ቀጽሉ ትገብሮ ነገር ዋላ ሓንቲ ነገር የለን ምምራሕ ማለት ሓደ ግዜ ጽቡቕ ሽልማትን ንሻንን ዘምጽ ዘሎ ብግዕዚና እንትኾን ተሎ እምበር ምምራሕ ማለት ሓላፍነት ማለት እዩ እዚ እንተ ተረዲእካ መሪሕነት ዘይተዋሃበና ኣይትብልን ጥላሁን ይግዛው ዝተባህለ ሓደ ናይ ፌስቡክ ፖስት ገባሪ ኮንፊርምድ ብሬኪንግ ኒውስ ዝብል ዝተረጋገጸ ሰበር ዜና ዝብል ዜና ቀሪቡ ሕጂ ኣሜሪካ ምስ ጉጅለ ረዓድ ሕወሓት ተታሒዙ ክሳብ ከዚ ኣብ ልዕሊ 4 ሰባት ካብ ዓዳ ክትሰጉጉ ውሳነ ሕሊፋ ይብሎም እቶም 4 ነበር ኣምባሳደር ብርሃነ ገብረ ክርስቶስ ስታሊን ገብረ ስላሴ ሚኪ ትግራይ ናይ ፌስቡክ ሽሙ ናይ ማሕበር ሰሜን ኣሜሪካ ሊቀመንበር ነዚ ውሳነ ከም መሓላለፍ ዓብይ ኣስተዋጽኦ ዝገበርኩም ተጋሩ ነበርቲ ኣሜሪካ ብፍላይ ኣሉላ ሰለሞን ብሽመቲ ትፈትዎ ህዝቢ ትግራይን ክብርን ምስጋናን ይብጻሕኩም ኩልኩም ዲያስፖራ ተጋሩ ነዞም ጨፍጨፍቲ ህዝቢ ትግራይ ዝኾኑ ደገፍቲ ሕወሓት ብምቅላስ ኣብ ጎኒ ህዝብኩም ከም ትኾኑ ሙሉእ እምነትና እዩ ዝብል ፖስት ገይረሎ ማለት እዩ ኣብዚ ፖስት እዚ ሓደ ነገር እዩ
ترديني مالت بعل ستالين بعل هيلا دبيت كلهم بعل ميكي تግራይ ጽቡቕ ይገብሩ ኣለዎ ማለት ኣይኮነን ግን ሕጂት ፖለቲካ እዚ ብሓጺሩ ሰባት ናይ ምጥፋእን ነቶም ድምጽ ክኾኑ ዝኽእሉ እንተገደደ ዋላ ብሕማቕ ይኹን ዋላ ብጽቡቕ ናይ ምስዋርን ስራሕ ኣይኮነን ፖለቲካ ማለት እንድሕር ደኣ ፍልጠት ኣለካ ኮይኑ ብሓቂ ክትርድኦ ነገራት ክትፍትን እንድሕር ደኣ ኮይንካሲ ስኡልካ ድሕሪ ብልጭ ዝበለ እንዳኸድካ ክሳድ ክሳዱ እናበልካ ምህዳምን ምጥፋእን ዋላ ሓንተ ትርጉም እዩ ይብሉ ለውጥ ከምጽእ ይክእልኒ ሶዞም ሰባት እዚኣቶም ይባለሩ ኢልካ ምዘራብ ነው ባዕሉ ንምንታይ ኮም ኢልኩም ተዛሪብኩም ኢልካ መኽሳስን ሓላፍነት ኮስሉ ምጥንቃቅን ግቡእ ምኽርን ማዕዳን ሂብካ ምእራምን ምምሃርን ትክክል እዩ ክገብሩ ኣለዎ ምክንያቱ ኣብ ልዕሊኦም ዘይወጽሖም ተኮይኑ እቲ ጸገም ፈቲኖም እንድሕር ዘይፈልጡ ኮይኖም ኣብ ክንዲ ኻሊእ ኮይኖም ክዛረቡ ይብሎምን እንተኾነ ግን እቲ ጸገም ኣነውን ተዛሪበኒ ቅድሚ ሕጂ ናብ ዝዓዱን ክትመጽሎ ትኽእሉ እንታይ ከም ዝፍጠር ስለ ዘይፍለጥ እቲ ዓድሲ ዓዲ ሕጊ ኮይኑ ክጸንሕ ክእል ኣለዎ ተገደደው ዚውን መጽኦም ክትሰር ከለኹም ሲ ዋ እታ ትኹዕትዋ ዘለኹም ጉድጓድ ሰይተንሕዋ ዝብል ርእይቶ እዩ ነይርኒ ክሳብ ክንዲዚ ኣሉላ ሰለሞን ማለት እንተ በኸተ ወይ ከዓ ተሓመቐሲ ተገደደ እንዳመን ዕደ ይዝባል ከምዚ ይገብር ኢለ ኣነ ኣይፈልጥን بصرو خمزي قبريله سيحاسبون አይፈልጥን ገሚቴውን አይፈልጥን ከምዚ ክገብርዩ ኤክስፔክቱን አይገብርና ይገብርኑን ኢለ እርግጸኛ ኮይነ ዛረብ ምናልባት ዘሐበሬታዚ ካበይ ከም ዘመንጮ አይፈልጥን በስተፋላለየ ማህበራዊ ሚዲያታት ገለ ወዚዕም ወለው ተኸምዚ አይነት ምንቅስቃስ ንሳቶም ዞም ሰባት መጠንቀቅታ ይወስዱ ይመሃሩ ኩሉ ዝኾነ ይኹን ትግራዋይ ማለት በብዘሎ መጠንቀቅታ ይወስድ ይመሃር ከረም እንተኽኢሉ ይረም ንምንታይ ሓላፍነት ኣብ ክንዲ ካልኦት ሰባት ክወስድ አይብሉን ሓላፍነት ናይ ሕጊ ጉድለት ኣብ ክንዲ ካልኦት ሰባት ክወስድ ይብሉን ዚኣይና ንብል ዘለና ማለት ኣብ ክንዲ ናይ ካልኦት ሰባት ሞትን ስቃይን ንሱ ሓላፍነት ዝወስደሉ ምክንያት ዋላ ሓንቲ ትርጉም ይብሉን ኣነ ዝሓልፈልኩም ሙቱ ኣነ እንድሕር ብዘይ ኮይኑ ንስኹም ተቃለሱ ክብል ይብሉን ኮንትሪቢዩት ክገብር ክኽእል ኣለዎ ብዝከኣሎ መንገዲ ክሕግዝ ክኽእል ኣለዎ ግን ከምዚ ዝኣመሰለ ዕውር ዝኾነ ውሳነ ንኽውስን ንመንእሰይ ከምዚ ዓይነት ውግኣት ተኸፈቱ ጸገም ይውልን ገለገለ ዝብሉ ነገራት እዚኣቶም ህልወሳታት እዮም ካልኣይ ቃ ናይ ቪዛ ፖለቲካ ዳርጋ ትኾነላ ማለት ሕጂ ዛናይ ልምቅነ ናብዚ ወሲድና ድማ መሳ ግሪድ ኣላ እዚ ጉዳይ እዚ መምሃሪ ይኸውን ዘሎ እዩ እዚኦም ሰለስቲኦም እዮም ተባሂሎም ዘሎ ማለት እዩ እዚኦም ሰለስቲኦም ፍስሐ ማንጁስ ጀነራል ፍስሐ ማንጁስ ከኒውዮርክ ነው ሄደው ከኒውዮርክ አገር አቆራርጦ ነው ወደ ትግራይ የገባው አገር አቆራርጦ ፍስሐ ማንጁስ ነው በቪዛ የምታስፈራሩት አሁን ምን ነው ምንድነው የምታስፈራሩት ማለት በተግባር ነው ወይ ከተባለ እንነጋገር ከተባለ አሜሪካ ቪዛ ብላ አስፈራርታ ጀነራል ፍስሐ ማንጁስ በቃ ቪዛ የትዴፍ አዛዥ እኮ ነው ፍስሐ ማንጁስ ዋና የትዴፍ አዛዡ እኔ አልፈልግም የትግራይ ህዝብን ህልውና አረጋግጣለሁ ብሎ ከአሜሪካ ተነስቶ አገር አቆራርጦ የገባ ሰውዬ በቪዛ ታስፈራራዋል እንዴ አልፈልግም አሜሪካ መኖር አልፈልግም የአሜሪካ ቪዛ አያስፈልገኝም ያለ እኮ ነው ገፋቢል ምንድነው የምታደርገው አሜሪካ ቪዛ ነው የምታከለክለው ወደ አሜሪካ እንዳትገባ ነው የምትለው እንደዛ ነው حراي اسكي نسخه حساب زلك اسين اوريدي غيرنا اينا مسنا امريكا كونغرس مسوم حقي ناي امريكا زصدقو سم عبيتي مزيوم اوريدي ركب غيرنا اينا سو ايهم بزي فرخرخ زب تግራዋ يلن አይተጫናነቁ እዚ ቃልሲ እዩ ናይ ተቃልሲ ምልክት እዩ ጠንከርና ንመጽኸም ዘለና እዚ ነው ዓሊ ስለዚህ ሒዚ ናይ ንጌታቸው ረዳ ናይ ንጻድቃን ቪዛ ህገድ ናይ ዚያቶም ቤተሰባት ክእገዱ ኢና ክንቃል ገና እዮም አይተማሃሩን ብጠቅላላሲ አይተማሃሩን ማለት ዘይተማሃረ ሰብካ ዘይተማሃረ ነየድሕን ዘይተወቅረ አየጥሕኒ መምሃር ክብል ከለኹ ካብ ሕሉፍ ህይወቶም ንባዕሉ ካብ ህይወቶም ክተምሮም ኣይከኣለትን በዓል እዚ ሚኪ ትግራይ ገለ ዝበሃሉ ሕጂ እውን ኣብ ዕሽነት እዮም ዘለዉ ኣብ ዘይስወቶም እዮም ዘለዉ ማለት እዩ እቲ ዋና ኣነ ዝተዛረብ ኩሉ ግን ክቡራትን ፍትዋትን ኣሕዋት ንምክኣል ወይ ከዓ ንምፍርራሕ ገለ ዘይኮና ንሕና ንዛረብ ዘለና ሓደ ሰብ እንታይ እዩ ኣነ ክዛረቦ ዝግባእን ክዛረቦ ዘይግባእን ኢሉ ሓላፍነት ወሲዱ ሓጋዛይ ብዝኾነ መልክዑ ንዓዱ እንተተዛረበ ጽቡቕ እዩ ካብኡ ወፃእ ግን ጠቃማይ ኣብ ዘይኮነ ነገር መህለቃ ያብ ዝኾነ ነገር መዕነዋ ያብ ዝኾነ ነገር ክሳብ ክንደይ ዝኣክል ፎከስ ገይሩ ተተዛረበ ዋጋ ከም ዘይብሉን ምሕባር እዩ በዓል እዚኣቶም ናይ ተቃልሲ ከም ዝግበር ዘሎ መሰረት ከም ዝገበረ እዩ ቃልሲ ገለ መለ እዩ ናይ ተቃልሲ ሸነኽ እዩ ገለ ወዘተ ገለ እዩ ዝብል እዚ እንድሕር ናይ ካልኦት ሰባት ቪዛ ክትዕጽ ትደሊ ኮይንካ ምናልባት ናትካ እውን ተዓጺካ او ተራኸው ኩልኩም ይዕጸውኩም እሞ ንሕና ምንታን ክንዕረፍ ንምንታይ መስለካ ኩልኩም ግጥም እንድሕር ዳኢልኩም
حدا ግዜ እኮ ንሕናሲ ንምንታይ ኢና ምንቀይነት ዝህልወና ንምንታይ ሕማቅ ንምናብ ካልኦት ሰባት ገለ ብዝብል ኮይና ኸው ንዛረብ ዘለና እምበር ናይ ኩሎም ምትሸነግሞ ካብ ድሓራይ ኣብዚ ኮይና ታውገው እዚ ኮይንኩም ክትውጅዋ ይጉየ ክትብሉ ሞ ንስኻትኩም ክትጎየ ክንርኢ ካብ ድሓራይ ሽዑ መሪሖም ናክትኣቱ ከምኡ ይሓይሽ ተልኩም ዳ ኩልኩም ግስ መብሎ ብጣዕሚ ደስ ዝብለና ማለት እዩ ንሕና እንታይ እዩ ዝበሃል ኣዶያ ዘላቶን ትበክስ ኣዶን ዝየብሉ ክበክ ይብሉ ወለድና ንሕና ናይ ቪዛ ዘለና ኮይና ሓወይ ወድና በቃ ፀገምኩ ይብልካ ሓንቲ ግዜ ሓንቲ ቪዛ ዘላትና ኣነ ባይዞ ሓንቲ ቪዛ ነራት ንሳውን ሓንቲ ግዜ ናብ እስራኤል ከይደላ ነረ ማለት እዩ ሓያሌ ባይዞ ንሳውን ከይደላ ዝነበርኩ ብዝኾነ ዕላማ ኣከይደ ነረ ብትምህርቲ ማለት እዩ ናይ ትምህርቲ መሰረት ጌርና ኢና ከይድና ነርና ሶስተነ ግዜ ዝተወሰነ ነገር ይፈልጥ እየ ማለት እዩ ትፈልጦ ይፈልጥ እየ ብዙሕ ነገር ካረኺ በላ እያ ማለት እዩ እንድሕር ናብ ካልእ ዓዲ ከተደልየ ኦፍ ኮርስ ምምችቻው ይከኣል እዩ ግን እንታይ እዩ ታይ ሕጂ እኮ ኣይፍለጥን ዘሎ ሕጂ ስቁልካሲ ዓለም በቲ ኩዕሶን ወዓል እንታይ ተረፈናው እዚ መጽፈም ኮይትሪ እና በለት እንታይ ሞይና ንገብሮ ሃይላ አረፋይነ ነስተውዕል ቃልስና ናይ ቪዛ ቃልስ ዝመስሎን ክንዱ አውሪዱ ዝርኢዮን ክርኢ ውዒለስ ግርም ይሉኒ ጎበዝ ቃልስና እኮ ናይ ህልውና እምበር ናይ ቪዛ አይኮነን ብርግጽ ንሱውን ንምንታይ ተገብረ ዝብል ቁጣዕ ክፈጥር ግቡ እዩ ግን ምንም ለውጥ ዘምጽ አይኮነን ቪዛ ቨርሰስ ቃልሲ ህልውና እዩ ይዝብል ማለት እዩ ቨርሰስ ቃልሲ ህልውና እዚ ነው ባዕሉ እቶም ዝቃለሱ ዘለው ብዙሕ ነገርና ንቃለስ ዘለና ንምባል ዝፈጠርዎ ፕሮፓጋንዳ እዩ ማለት ንሕና ዝተቃለስቲ ኢና ንምባልሲ ቪዛና ኮን መዓልትና ክሳብ ከምዚ ቦጽሕና ገለዝ መን ይሒደ ድሕሪኹም ናብ ቪዛ እንዳገለ ሕጂ ቪዛ ናይ ምንታይ ቪዛ ኣኹም ተወግዑ ቪዛኹም ንዓኹም ሓዝዎ ንዓኹም ይዝምልከት ንሕና ቦይ ኮንና ንዛረብ ዘለና ደብረጽዮን ኣስተኻኽሉ ኣእምሮኹም ኣስተኻኽሉ እዩ ግንሑ እዩ በቃ ፊት ስለገለጽኩት አሁን አልመለስበትም እንጂ በቃ አንቴናነቱ ቤዚክሊ ቀጥሏል መከራ መሳሩን ቀጥሏል አሁን ከዋይት ሃውስ መቀለ ቁጭ ብሎ ከዋይት ሃውስ አንድ ችግር ስቧል ለምሳሌ ደብረጽዮን በቃ እና ደጋግሜ ተናገረ ያለ ምክንያት አይደለም እኔ አንቴና ነው የችግር አንቴና ነው የምለው ምን ሰዎች ችግር ይስባሉ የመከራ አንቴናዎች ናቸው ስንል በእኔ አስተያየት it's just a statement of fact ናይ ጸገም አንቴና ኢሉ ይጽውዕን ዶክተር ደብረጽዮን ናይ ጸገም አንቴና ማለት ናይ ሽግር አንቴና ዝስሕብ ሪሲቨር ማለት እዩ ይዝገልጾ ኣነ ግን ሓቁ ይመስለኒ ክሪኦ ከለኹ ብዙሕ ግዜ ዝሪኦኹም ብዙሕ ግዜ ሓስቦ ከለኹ ወይ ከዓ ክሪኦ ከለኹ ተሰባይ ንሱ ክመጽእ ከሎ ጸገም ይፍጠራሉ ወይ ታይ ጸገም ኣብ መራር ሓዲ ክፍተት ዘሎ ወይቶም ካልኦት ንሱ ክመጽእ ከሎ ዲዮም ዝናደዱ ኮይኖም ተመፍቱ ውሽጢ ዘሎ ለያቡ ገለ ብላዕቲ ከም ዝመስለና ኣነ ተሰባይ ሌባ ይመስለኒ ሓቅን ምዝራብ ንባዕል ዶክተር ደብረጽዮን ይሰርቕ ኢለ ይግምትን ብስሩ ኣይመስልን ዘይመስል ሰብ ከዓ ምዝራብ ዋጋ ይብሉን ግን ሓንቲ ጸገም ግን ኣላ ንሱ ክመጽእ ከሎ ጸገም ዝመጽእ ንምንታይ ይመስለኩም ኢለ ክግምት ከለኹ መጀመርያ ክመጽእ ከሎ እንድሕር ዳ ትዝክርዎ ነርኩም ኣብቲ ቅድሚ ውግእ ከም ማዕራሪ ብዙሓት ነገራት ፈቲኑ ነይሩ ሽዑ እቶም ዝለመዱ ማለት እዩ እቶም ሕትኽትኽ ዝለመዱን ዘይጸረየ ዝጸንሐት ኢድን ብምልኣ ማለት እዩ ኣብ ልዕሊ እያ ከም ኢየሱስ ክርስቶስ ወይ ከዓ ከም በርባን ፍርዲ ገለ ንዕኡ ከምጽሉ ጀሚሮም ማለት እዩ ንምንታይ ከምኡ ኮይኑ እንድሕር ዳ ተባሂሉ ክቋጸሮም ጀሚሩ ሕጂ እውን ከምኡ ክቋጸር ተጀሚሩ ጸገም ይዝመጽእ ጸገም ክመጽእ ማለት እዩ ቶም ሌብነት የብሉን ሰብኣይ ጸገም ግን ኣለዎ ናይ ምዝራብ ክእለት ኣለዎ በቴክኖሎጂ ቅጽል ነይሮ በቃ በቲ ዝመጾ ናይ ቴክኖሎጂ ዓውዲ ስበዋል ብዙ መከራ ወደ ትግራይ ስበዋል በትግራይ ጉዳይ ብቻዬን እወስናለሁ ለሚለው ቡድን አሰቃቂ አዋጅ ላወጣው ቡድን የትግራይን አቅም ክፉኛ እየበተነ ላለው ቡድን ከባድ የሆነ ዲፕሎማሲያዊ ክስረት ነው መሻ አሸበርት ዝብሎም ዘለዩ ናይ ቪዛ ሪስትሪክሽንስ ቤተሰብ አይኮነ ትርጉሙ ወደፋይ አሸበርት ማለት ይኮን ሃርድ ላይነር አኽረርት ማለት እዩ አኽረርት ተወለደ አኽረርት ይደጋግመ ስለ ዘለኸ ሶሪ ሃርድ ላይነርስ ማለትስ አኽረርት ንማለት እዩ አው ዘመ خرفت ሲያቶም ዝሎም ዘለ ምስ ቤተሰቦም መጀመር እዚ ከም ዝግበር ግን ናሽናሊስት ከምዚ ናይ ማለት እሺ እምብባህላይ ማለት እዩ በሓፂሩ ቆዋሚ ይሉ አው ስትሪክትሊ ዘለ ማለት እዩ አይ እዚያ ግልጽ ያስታልኝ እንታይ ማለት እዩ ከምዚ ኮንሰርቫቲቭ ዓይነት ወይ ከዓ ነዚ ኩነታት እዚ ብላዕሊ ዝመርሑ ዘለው ቁልፍ ዝኾነ ሰባት ፍሌክሲብል ደይኮኑን ማለት እዩ ናይ ተረደን ኮንቴክስቹዋል ምንንጉ ማለት እዩ ዝኾኑ ምትዕራያት ክህልዩ
راي سلازي ابزي صقم زي انتايو كابت صقم شجر كم زلو ايو زردان زلو مالتي بتقلالا كساس اكل من مخانو ولا كوات زي تفلط ات صقم جن بنوح زبله منغدي كم زمصن اخررت وزت زلون تقالاتون تصاريخ مصلو مالت اخررتي زبل قال اشبرت خاب زبل قال فليخا كرئ كخدالو زبلون حق سلو زخونه برغص تترمتات نمصوعو اشبار زبل قال صوع خاصيل كامل لغاب واغا خمزي يبلو ترادادي ام يمسلني سو صقم አለው ከማዕራሪው አይ ደልዩ ዘሎ ዞም ሰባት ኩላህና ተታሒዝና ታይዝ በህል እንድሕር ደአ ሞት ዘይተርፈና ኮይን ተወሳኺት ዒሉን ዓለም ስልዕ ዘይልዓል ኩሉ ኢሉ ዒሉ እዱግን አዛብ ዝብንሲ መርዓ ንግበር ተባሂሎም መውስቦ ዘይንገብር ንምንታይ ተባሂሎም ሓደ ሓሳብ ጀሚሮም ሕጂ ድሓር ኣብ ዝማእኸል ዝብኸ ሓዳሚ ትፈልጦ ይኹም ማለት እዩ ተኣኪቦም ዞም እንዳዛብ ዋ ሓደ ሽማግለ ተላዒል ካብ እንዳዝቢ ምኸሩ ዞም ወዳድ መርዓ እንታይ ይደረሩ ክብል ጀሚሩ حاسيكم وديهم مال ما أخل تخيل كاتل هذا كذا مراد مرعى حتى يدرروا مسبلة تو من دادوق وزي ترفنا زي ترفك يا جاشا سطبي كاس عمو يزبهل زي ترفنا أنت خوينا حدا نهابهم برمهم أي خون زلوت نجاري لهم نعز فرتت إلهم زفرتت زبهل لكم كافتم عقنا أدقسي كافت من إسي أدقز الله مالتي كابعلو وحلف زبالة وا توساخي زفرتت بركز يبلو يزردت بركز الله ويملتت إلو تواهيلو بك أنا عمل علو تواهيلو علو ما لازم إيش اللي أدق مالتي وا توساخي علو أنا نعلم سلع زي يلعن كله قبل جميرو مالتي حجي لما نعلم سلع زي يلعن له ويلنا حبيرنا بتنسخاتكم تأقدوا وحوي نبص أجمنا أتو نبص أجم زأتمبر نحر نسخاتكم سنة مصيهم هم ترانيفهم نحر أنا بزي قفيلهم نحر أنا بزي مصيهم هم حدا كسبي صبغي مالتي حبيرنا طعماتها صقم كاو دحراي نوقع يوم تمتعراي أمريكا طرح بزقورو تليفونس تو أمريكا بزتناقرتو مسارت غيرهم أفتوشتم زقبر بعلخان يمدحان هذا هم حدا خندحني لهم ديوم تعافاهم اليوم هذا كنا وشتهم بعلخنا يمدحان سقوطات خصدي نعمنت بقاي بو غيرهم بإرترا غيرهم للسعودي لحد مخلي يوم اي بقى اوزي تسوينا نحل فينا يوم دما خنات ندخل يوم everything is open مالت መንግስትና ኣይፍለጥን እዩ እሺ ኣይፍለጥን እዩ ሓራይ መንግስትና ምስ መለስና አይና ዝኹሉ ነገር መጽኢና ይብሉ ዞም አቦ ወይ ካዝ ይብል ዓቢ ሓውና ማለት እዩ ምስ መለስናስ ኩላ ያጫውጫውላ አውሮፓ ሕብረት ዲዩ ናይ እንግሊዝ መንግስት ዲዩ አፍሪካ ሕብረት ዲዩ ኩሎም መግለጽታት የሚወጡ ታተለመደት የተሐሳስበና ትብል ማለት እዩ ናይ ምድርዳር አቅምኻ ተዘይጠንኪሩ ትትዛረብ ተለኻ ክትስማዕ انت زي كيلكا ትርጉም ይውል ስለዚህ በቃ ምስ መንግስቲ ኢትዮጵያ ተዘራሪዎም በቃ ደግም ናይ ውሽጥ ጉዳይ እዩ ተዘራሪዎም ይፍትሕዎ ዝብል አይነት ምንም አቅም ከም ዘይብልና አይነት ዘመላኽት እዩ ነይሩ ሳዛለ ማዕንቱን ከም ቁሩብ ምቅስቃስ ምስ ተጀመረ ግን ይመጡ ማለት تكلي واي حيلي كو كل جزء فلوت حيلي زي بالكان حردا خوينكا حيلي زي بالكا ما ما يدلي كان يبز حجي ساعات بفلايتني عالم زلو محبراوي متأسسار عالم لخاوي متأسسار نقدر ولو متحجاز ولو ناي دبلوماسي ركب قالوا ولو أب حيلي إز مسرت إذا في تسويل سرفايف بزبلنا 20 حدا كفل زمن فلسفنا تشارلز داروين ناتا مرحة إذا عالم زي ناب صبغ غير الكام حساب واقع أقولن جن في تست مالت في تست ويل سرفايف مالت حقي يمرحن مالتي بايزوي وعلى يسرحن مالتي فيرما يسرحن مالتي قياده يكون نو مور مالتي دحر حجي سي اني مور كاب دحر حجي ندحر زلص غزيه وعل فيرما متأسسار كبات وزته زبالو تدماصنت يولم بمنታይ ትሪእዎም زحيله يمرح تمالي كويم يفرارهم ليرهم واي صبو نغرات مر نغرات تلويطهم غلغليلنا انت يودانا ونحلنا ترامب زبال عبود سباي حسابو قير حدير حذر يخايو امريكا ابعلي مرحنه تግራይ نا فيزا قدا
جير اللي خويلا تمالي مجلس وصي الله إذا تختلوا تومنا أبي تجارو بتعمل حقوق سوري أنا مالتي تجراي تويرايلو كأمريكا أنا بتجراي إذا أتمبر كتجراي وصينا أمريكا زغر مرحي يقولنا إذا تردينا أمريكا بعلا تخطلوا بوليسي أو حيل خايو سلام زفت أرزولي مصبق قوم نحر كوينسي تمصا كوينا نزلنا انتاي لنا احنا بتفطرو مالتي ندحر نوش تخمصينا زول خوينو مسي يمصو تاز اغدو حويس حنوا كويلا انا موداتو ناب كتم اخصم بوليس طابيا اخصم كسي من مسراتي ملكات كولج وينر كتم اخصم طابيا كنديا علمايو هنصا تخصصتي ايت مبرهاتو جبرهانس ايت غعش لگسه اصبها استبهاله بوليس رابعام دما شموزي حزنا ميليشا مسرت كسي موقعتن نبرت معناون يملكت قبل علي شو مستقلص وتخصصتي بزعلت مالتيو علت 10 كلتشن 10 شمونتن كسب ساعات 4 فرقان ناب جبي كولجنا بمئتاو بمن علني حلافي ريجسترا كولجن ايتهافتوم يرغان قالوت 50 زاكل تمهارون بيسباو اغباب بتبنيا نفرارحو بغوما بتدغاغام قلقيطمم አለው قبل علي ازي 30 زاكل منبرات سيروم አለው ስለዚህ እዞም ልዕሊ ሕጊ ኮይኖም ብመነለኒ እዚ ገበን ዝፈጸሙ ሽሞም ዝተቆሱ ልቀሰባት ብሕጊ ሕተቱልና ብምግባር ነመልከት እዚ ገበን እንትፍጸም ዝነበሮ መሳኻኽር ኣይተሃፍቶም ይርጋ ኣይተዓለም መስፍን ሳልሳይ መምህራን ማህተኽሉ ራብዓይ ተምሃራይ አማረ ተወልደ ምዃኖም ነረጋግጽ ይብለሎ ፕሮፌሰር ወርቅነህ ገብረስላሴ ጸጋይ ኮሌጅ ዲን ስለዚህ ኮሌጅ ዊነር እዩ በጠቅላላ ማለት እዩ መግለጺ ከስ መስሪት ወዘሎ ታይ ከገብሩ ኮይዶም ናብ ከተማ ዞም ከም ዝወል አካላት እንታ ከገብሩም ዝኸዱ ዘለው እንታይ ኮይኖም afti ቤት ትምህርት ኮይዶም ምስተምሃራይ ይጋራጮሎ ይፍለጥን ሓደ ግዜ ኾም ይዕግርግር ወይ ስኽራን ፖለቲካ ማለት ይመስለኒ እስኪ ዝገርም ግን ፍትሒ ነዞም ከምዚ ዝበለ ኣብዚን ሕርዳ ተጀሚሩ እዩ ጸገማት ዝመጹ ናይ ቤት ትምህርት ዳ ቤት ትምህርት ኸድካ ምህራም ምእሳር ምቅላስ ወዘተ ምብታን እዚ ዝገርም ነገር እዩ ማለት እዩ በጣም ዝገርም أزي بتعم زجرم قداي. زخرن سواتنا نناي حفاش رهوان نباري سلام أم عبدو قاعد سلام مقطع مسرت زنبر ونقطع الإمام سوات بصوتنا نذكر رمز العالم. أبغى سنشرو قول أقول تخربا أبتي مزاجو زين غنقم با مسواتي زحلف وافقوا تبا سوات بصوتنا نذكر رمز العالم. إيش رأسناكو؟ زيت خمّة فتسيمة زيت خمّة فتسيمة زيت بقرة زيت سبرة بترنا سمعتات كوي بترنا إطراونة كوي أنسى نزفكر بتفكر أساسا وزاق يكون شاملة إطراو بدها زنبقول أبصرات إيمان محلات مقدي العشرة سنة أيردون حراي እዚ ዘረባ እስኪ ኣነ በቃ ሪአክሽን ቀድም መሃበይሲ ሓንቲ ዛገጥ መዚ ኣትሪእዋ ኣለኹ ማለት ካብ ዝኾነ ቀደም ካብ ዝገጥሞም ዝነበርኩ ጽሑፍ ከመይ ይንበበልኩም ዲ ካውይ ማለት እዩ ብዙሕ እንዲ ካብቶም ብዙሓት ግን ማለት እንዳ ጻሕፍኩ የተሓደር ተረዲኹም እንድሕዳ ኮይንኩም ወረቀት በወረቀት ማለት ሶ ናብ ዲጂታል ቀድም ምሕላፈይ ሞት እንተዝመውት ይብል موت نوعلو سي انت زموت وانا نيرو سيلكا مزوم كم زي امزلو سلا تسفا سلا زي بلايو بقبيص تسفا هيوتو ماسينو ارغان وحيطو شبت تشفينو دخيمو وزوي ابراخو مسرزرزه هلوات طميتو عينو مسفززه موت كوي عقب تريرو حقوق مسحازه بصاي تمليسو بصيتو نخمرعو موت انت زموت حمد انت زبلعو نموتسي موت بعد موات تزغون وانا نيرو اي موتن معناتو توم سوات زبال زلو بزحات جغانو حلموم زقهاملوم نسي مالتي حلموم بحقوم حسابهم دليتهم موخا حدا غزي حزن زبل مالتيو كمزي نبعل نحنان نتو منم لوط زينا مصن كنوري لهم كندي سبات كو خابانا زبلص امر حيزوم مسووم نسي تزحزن تاريخ صومسيا زحاشه تولد خفتر يزبل نيروم زحاشه تولد يلن زتريو زلخم نشتلي صغرو كمزي اندا غبره غله انتا يبحالالو طرح زي يفلص صويلو زغونت بانديرا بوزي غير سعسع كمزي قدم كفتي طيل كنحلو خلنا ننطلطلو نبرنا مقر بو زلمودو اما غواس خفتي بقى دحراي بو اندا تختلنا خيدو ولا حنتي فولطه امر يلن فولطه امر لك ادود لكادي كون اي مغواس خفت كوي تلمدن وعلكو بين حجنا مسينا مالتي صفوي زم ده حلف قول انت مسوي
حدرهم بقبق تقبرالو نزل لي تقبرته خوين زوج لازم ويكلله ويكعرله ويو انت ذي يعر خوين خلله وانا بزوليو معبل موصي مالتي ايش سو انت ذم مالالس انتي متفطره هو حقو يبزي مالتي زخونت قدم نيرا قدم منيو تيلومني كروت عم مغويته سحلي خبلهم شمكان كوعي موته زبل نيرو قطامي كيروس لغس زبحالالو اب كينت نراخبينا نيرنا حلف يلو مالتي قطامي كيروس كابز قطمو قطميو شمكان كوعي موته زبل قطم مالتي بتعامي دس زبل قطمي كو صبقيو كمزي عينت نغرات كنقرب كلنا جن حنت حتو نحاتتنا خونالو يو حقسي نايب حقي تردينا تعلامه تستبهله سناي ممحدار فتح ندق موتات ندقي زيبلهم معرنت ايكويتي اوف جاستيس تبع صحينه تمهرتي نسرح لنا رو ابوس يسرح لنا سب يلن اب حكمنا قوم دلنا يحشو نيش لي دوكاتر الله لب زلوهم حقنا مزراب رئي له بتعام ازيوم زغرمو زيوم موسى مسكنا الله توسنه متن منهم قبريت خالنا موداتو زحزو سي نمبر جن تمهرتي نابي يبللو نابي قصو طفئه تمهرته هلم يلو كبراتن فتواتن ابو استعد مالتيو مسرح من قدي تحت قرصي مسرته لمعته زت ازي زبحال يلن طواو عيلو سو عبي صقم عبي بروبليمي بتعامي شجر مالتيو انت زمالالسو نزي مسرائيس انتايلو متزاربه ناي بحقي ስለዚህ ይሙለሱ እንዲዮም ኮምዚ እንዳወል ብሽሞም ሽቆጦ ዘለው በመንፈስ ክሪኦ ኸለው አነ ርግጸኛ ማለትዩ አታወዲ እንድሕርዳና በገነት አትዮም ኮይኖም እንሶም ክራአዮም ይኾኑ ተመውሲኡ ዘለው ይራአዮም ወጨስ ስለዚህ ሰው አሃይሉ ናብ መንግስት ሰማያት ተአቶሉ ምክንያት ምናምን ወላ ሓንተ ነገር የለን የውርሶ ሚናን ብልምብር ማለትዩ ህከም ተግባርካ ህከም ጽድቅካ እዩ ኣብ ቅድመ እግዚአብሔር ግን ቶም ኣብ ገነት ዘለው በመንፈስ ዝሪኦም ንሕር ኮይኖም ነቶም ኮምዚ ዝገብሩ ዘለው ሲ ይሐርዮም ዘለው يتكيهم زلو مالتي مع زخوني مزيان سواء ابز محلت بونه تزملس زكاريس معنا بصينا مكو تفطره يفقدن تزملس نيرمو نتوم زلاغصو زلو يمتقلس سانا ስለዚህ በዝን ተተረዲልና ነዛ ሐሳብ እዚ እንተስተአና ጊድዎ ናይ ደም ተቃውሞ ኮሚኒቲ ናይ ኩላና ሕቶ ክኸውን ይኽእል ኢልና አና ነአምን በኸፊሉ ገሊጽ የለኹ ኢለ ሐስ طبق قالت كايلها مغنياتو كمتي نعزو زلنا تي 10 سنه تي حضرته تقريمو خلو تي بعالات جن امثلنا عينت مالت كرخب زي كل نغراتيو او اي بعالاتكو قدم نطاوتون يغبر نيرو ناملاخون يغبر نيرو ناملاخ ناي هيمانوتاو بعالات هون الله ناي طاوتاو بعالات هون نيروم قدم مالتي نطاوتون يغبر نيرو نسيطانون زغبر بعال الله بعال سلسته قبر طرح ولا حنت واغا يبل ابزي سوء زبال قال كمص خلو كل غزي استلمود ترمታት አለው ለብዘበን እንخبሮ ዘለና ዝብልናትና ካፍሊ ማለትዩ بفولي ابتاي زبال ኮይና በመዃኑ 20 ገለመለን ዓመት بفولي እንታይ فولي ዝገብሮ ለብዘበን እንخبሮ ከለና ናይ ለብዘበን ድማ فولي ዝገብሮ ሕጂ እንታይ يردأكم ካብዚ እቲ መግለጺ እቲ ናይ ቁዋም መግለጽ ዶ ገለመለ ዝባል ተኡ ዝግበር መደረ ዓመተ ጻሒፉ ዝነበረ ኢለብዝበን ሞዲፋይ ተገይሮ እንዳሃለወት ማይክሮሶፍት ወርድ አምዕርር ቢሎም ዝኾነ ቃል ሕውሰብ ቢሎም እቲ ቦልድ ገይሮም ጻሓፎ ዘንብብዎ ንኣብነት ለብዝበን ፉሊ ዝገብሮ ዝብል ምኽንያት አሸንዳን ምኽንያት ተደራራብ ዓወትን ወዘተ ዝብል ቃል ኣለዎ ይፈልጥ ኣነ በቃ እንተም በብካ አትፈልጦ በቃ ተም በብካ ሱልካ መንገድ ማይካ ትገብሮ ነገር ማለት ይሕዝን ኮይ ይሕዝን ናዮ ሐቂ بسرح بتكبر بوصيت بمثل بحقي بقدي ديزاين تغيرو تناديف قد خبر كلخ واطاصا حقي واطاصا تمرتي واطاصا ناي طعنا قدي ستايل مالتي ناي لمعات بزي من قدي بحق دما خبر كلخ حقاونت سفينو حقي لعلواينت حقي امبريلا خوينو كم تزبال مالتيو رول اوف لو نقيسو لعلن حقي نقيسو كلهم بتحت حق خوينهم مرحن تمرحن بز حقاونت مسرت ابت حقاوي ابتنا حق بلاتفورم تسرحو كومزين تزخون طعنا بوم تزعبي ممحياش قال تزهلو
ግብርናን ሕርሻን ተዝምዕብል ህዝብና ካብ ጥሜት ተዝወፅእ እዚ ኩሉ እንተዝገብር ለብዘበን ፍሉይ ዝገብሮ ዓሚ 20 መኻይን ከምዚ ገለ ነእቱ ነርና ለብዘበን ግን ርዳእታ ገዲፍና ኢና እንተ ዝኾን ጽቡቕ ነይሩ ፍሉይ ዝገብሮ ይብል በዓመቱ ስኢሉ ትዘንብብ ወላ ሓንቲ ፍሉይ ዘይብሉ ማለት እዩ ሕሶ ቢሉ በጎ ቢሉ ፍሉይ ዝበሃል ነገር ተሓዘ መጽዩ ናይ ለብዘበን በዓል ፍሉይ ክትሪኢኹም ካፍቲ ቃል ክትሰምዑኹም ማለት ክትሰምዑኹም እንታይ ይብል ነይሩ ክትብል ኢኹም ለብዘበን ድማ ፍሉይ ዝገብሮ ወይ ተሰሚዖም ንቕይሮ ይኽእል እዮም ሰብ ኣብ ስደት ኣሎ ሰብ ኣብ ድኽነት ኣሎ ሰብ ኣብ መከራ ኣሎ ኣብ ከልበትበት ኣሎ ግን ስዋዓት ተሰውኦም ኢልካ እዮም እሞ ጽቡቕ ኢኻ ትነብር ዘለኻ ኢልካ በዓል ኣብ ዕል ክትብሎ ከለኻ ስማዕን ዝእመንን ዝቕበልን ነገር ኣይኮነን እሞ ስርዓት ብልጽግና ሒዝዎ ዘሎ መንገድን ዕላማን ንሕና ኣብ ኤርትራ ንደልዮ ህዝባዊ መንግስቲ ለውጥን ወይ ድማ ኣብ ትግራይ ክፍጠር ዝድለ ዘሎ ሕቶ ህዝብን ዘራኽብ ነገር የብሉን በበይኒ ስለዚ ምስርዓት ብልጽግና ኮንካ ክትፈትሖ ትኽእል ሽግር ኣብ ኤርትራ ይኹን ትግራይ የለን ስርዓት ብልጽግና ማለት ህዝቢ ኢትዮጵያ ማለት ስለ ዘይኮነ ብኣንጻሩ ምስ ብዙሓት ኢትዮጵያውያን ኢኻ ኣብ ፀገም ተኣቱ ኣብ 2020 ክኸውን ዘይነበሮ ሓደ ከቢድ ቁስሊ ኣብ ትግራይ ተፈጺሙሎ እዚ ቁስሊ እዚ ክሓውተ ኮይኑ ኣብ ኢንጌጅመንት ጽምዶ ኣቲና ዲና ንሕውዮ ወይሲ ሕነ ብምፍዳይና ንሕውዮ ኣብዚ ኣይትሕልፋ ኣብ ኢንጌጅመንት ጽምዶ ንሳታት ታ ዝደለኸያ ዲዛይን ይሓቅን ብዝራብ ኣብኡ ተኣቱ ሕጂ ኣነ ወላ ሓንቲ ዝውሰደን ነገር የለን ሓቂ ንግረካ ኣብ ጽምዶ ተኣቱሲ ኣነ እውን ተዛእቱስ ወላ ሓንቲ ዝውሰደን ነገር የለን ዝውሰደን ነገር ግን እንታይ እዩ ትዝመጽእ ዘሎ ጣጣ እዩ ፍትሒ ዝበሃል ነገር ኣሎ حقኛ አንተ ኮይንካስ ንምንታይ ኢኻ ተሓልፋ ንምንታይ ኢኻ ትዘል ንምንታይ ትዘል ለባኮ ነቶ ፕሪኩዊዚት ኣብዚ ኣስያ ኣቀድመ ቢልካ ማለት እዩ ሪኳየርመንት አላ አስፔክ ሂብና ካለና ማለት እዩ ፍትሒ ትበሃል አላ ነቶም ፀገም ዝተፈጠረሎም ሰባት ኣነ ኮነቶም ናትና ገጽ ራሕ ይበልኩ ንኹሎም ሲ ፍትሒ ጽቡቕ ሕጂ ኣነ ገለገለ ሰባት ከምዚ ተማሊ ዝነበረ ሓው ሕጂ ገለገሊኡ ማለት እዩ ካሞ ተምሊጥ ሃዲ መخبل كله حقوسي ريخان ديخا مالك ساب كندي زاكل اوبتيميستي مالتي ولا حنت صقم يبلين موزحت سب يعزبني خوني انا باي زوي ابل عليك بصح زو يدل صقم ابل على خالوتون كبصح ايدليون اي ملكتنون افتر اول ودقتنا يزخونه سب ودقتو نعي ولا حنت منم ترغم اي جبرلين لعلنو كتقمني يخليو تقمني يخليو اوف كورس نص اللي عليك بالكل اي غودان كتقمني يزغل لمنتاي حدا غزيسي غوربيت كاتا يزبال غوربيت كاكو امبولانس خلولو حميم كاونه صحن خطوله تخلي خلي زغونه ماكينه خلو خلالو ناي بحق زي يفلጥ سب طرحيو كلنا نتصقم يلو كزارب زخل مرعشا حدا غزي ابو تشفافين كمنبرون بتاع مصبوقي تخايل كمنبر نسي كونه زت حساسب اوبتيميست مخان صبوقي اتنبلو زلنا اتي انجاجمنتون اي قصر معناتنا يكونن ግን ንምንታ አይቦቶም حلفنا زي يسمعون سبات كاير تدليو صنيحنا نحطهم كيمولو سلام انتنا وكطفافا مالتي وعل زيبل كايدا زي قدفو مو باول سعيد استمسرته وعلنا يصمدوسي ترامب مالنا فرمن رينيرنا حق انت كم زفرم يفلط شي نوح يزخونه بلاك قال انا غري فرمني نسوكو سافري سو حدير كان نحنا كنغبرو خلنا زمدنا تግራይን ኤርትራን ጥራይ ቁኑዕ ዝኸውን ዝናይ ሕቶ ዝፈጥረለይ ሕቶ ክፈጥረልካ ይግባን ኦፍ ኮርስ هو نحنا هنقبرو خلنا ايو قنع كون زغل حق زربا مالتي حق زربا دقيمه نغركاسي اتوم قنعات كغبرو خلو انا دحان اوصان exclude me pretend I'm an idiot the dictator صقمي ول انا وزي غدايزي ولا حند صقمي ول عشاي مبلني نزخونه غزي وانا انا مو كمزي خمانا يزا مسلسب موصايو بتوم قدم حجون اتو غداي زي يغبانا ايلوم معن تخبرهم حريلهم صنحنت سلام زي حريفهم صنحن سبات كتغبرالو تاي زربالو حجيزي من ولا حنت زراب كيول نعمنت محرت بسرات تخوينس بقدس جبريل يصبو بقدس ميكائيل يصبو امبر بساتنا يصبو ايكونن بقى بحص حصر زبل قانقا كوي بتوم كغبرو زي خول سبات بتوم ببحريهم ناي محرت زيكون سبات ناي قرتا لب زيبلهم سبات بتوم اوشطوم صلت العطيطو زلون اب حد غزي نزخونت من انت تامغوغو تحلفت انچوايلهم افهم كاكسادهم لعل زارب زلو تايبل نيرخت بليخه تمالون كم انا ولك حليفه قدم 3 عامات اندي انا جميره بز محاوراو ميديا اول سعيدكو زخونه ساعه تقلبيطو ايولكون كبليو
ኢሎ وفي تزاريبو لويتهم كماتيوم يلو لويتهم ماتيوم نمنتاي كيقدمنا نقدمهم بزبلي باورو انجيجمنت صمدو شعبيا زمسرتو برغيدنا حمدو ابتشعو اوان عبي لو طمطملو امطيوم سي صرا فطيروم لو سلصنحي سو ابزي مسريته ابزي ون كيهلو اب دغون دم حد حد خومታት እናገበርኩ ገለ ይሉ ብዝሓሰቦ ይምበር እተናይ በሐቅ ሆነ ዝደለ የሰብ ታይ ጸገማሎ እንደቶም ወንጀል ዝፈጸመ አይ እስርም በርታይ ላይ ግበር ናሃውን ኮ ወንጀለኛ አፍቶ ውሽጣኮ ገበን ይፈጽም ነዚ ሲንም ታይ ተሐቅፎ ልዕሊ ኩሉ ግን እዚ ሕጂ ዝግበር ዘሎ ናይ ጽምዶ መንገዲ ንቃወመሉ ምኽንያት እንታይ ጽምዶ እንዳደገፍና ህዝባዊ ሕቶ ንኢሳያስ ክንሓቶ ይንኽእል እንዲና አይካልን ህዝባዊ ሕቶ ተተሐቶሲ ኣብ 50 ገለመልን ዓመት ዝኹል ዓመታት ክሓልፍ ከሎ ዘይመለሰልካስ ሕጂ ኣጋሞ ወዳእቱ ልበጥሪ ክምልሰለ ይልካ 80 ገለልን ዓመቱ ምስ በጽሐ ክምልሰለ ይልካ ምሕሳብካ እዩ ህዝባዊ ሕቶ ዘይና ሓቶ كندي هزباو حتى حاتيتو موسي اشين بايد نحنا حاتيتنا يس من تولخا من تولبل من تولنا ممكن بينا حجي اشين بايد هزباو حتى حاتيتنا يو ازيكو حدا بتفطرو نحنا نزارب زلنا نخنغركا خمزي ناي مزراب ولفلنا قدم تغادلتسي تايغروم يبحالنا تمهارون هالو اندامهاروم حدا تغادا لاي او حيزو ثلاثه تدمر شوعات خندو الى حاتيتو اجي ثلاثه تدمر شوعات حدا إدوتي حدا سبعي بتنكي خوينو مالت حدا تقهر لي 10 يلو أبزي يلو خالي بتنكي هاي أبزي الله وازي أكو تملس أكو حتى زي أس ملستي أبزي أس تبهل نجاري بالله نلو هاي ألني زاربو حين إحنا حبشة خميك مخانة نجرا كاز الله ألني بل إيشي حموش تدمر حموش تون 10 يو 4 تدمر شو دي تون 10 أنا ولا ندور مالتي حدا خف لجز حجر ماسي انت عين الزرب عين الزرب زلنا احنا خن الزرب سلازلنا ناي قد نطرح نزارب ينخل ناي كبر حوي تمسكن مالتي زمن لستزخونسي وغير كان معيد كان يلبن وغير كان يمطحن لم ولدنا مالتي وغير كان مطحنا يخون معيد كان لب يخون معيد كاس እኮ دحان لبن مغبار تمهارلك قاللك አይባል ይሰብ ሲያስ እንታይ ይخمار ቀድም ሕጀፍት መንእሰይነቱ ዘይ ተማሃረስ ኣብ መወዳእቱ ሕጂ ኣብ 80 ገለ ዓመቱ እንታይ ክማር أنا تماهيرو يكرت عبك أتماهيرو كافت بيت كرسان كوت خلق قدس كوين خوص يقول لي حاسب حدا جز قل لك أمل مس مجنزيو أي قد فوني كزارب كلها وخلل كلل الباب يا ناس أنا إرترا وأنا سي ها ونا نخلت تودبات جم بحري 14 كيلومتر زون إرترا وكيعني سيف تسبح حوست فلديها ودي شو أنا زي أبير تراسي أتدمك كحلو بوتاشين ورك عندلو هاجر زون إيرترا أوكي أنا ريت مكح خدا منك مكح حجر يخون دك عبيتي مساقم مزراب دي خشني ودي شواب زخلت نجراتي تحاوي سوزلو كرمي جن إثن ودي شوا اللوان أزبلن زلوا رباط نايب حكي اللوان ديني اللوان شبت 5 ألنالو بس لول تبحر نيران أي كأي بحر لول كوينا تريفا يلان لول أي خونة ولا قل خونة تابع لون بس الله يلان عسب الله يلان تسأي زارب كم زول كمال أخي إسياز بلو زلون دخوينو إذن ودي شوا اللوان أزبلن زلو رباط يلوان نعناها كاب زربا ودي شوا زربانا يزوم حفر ملوخن والكمال أخينا إنا نامن ويكا ودي شوا يحسو لخن بليز غلل كمي جيرايا حجي كمي جيرايا تزربا زي حيوزي بتعمي أبزي تايا تبل عنبوا مالتي حدا قزة اتعزرا بتقرار لا يموتيو مالت لمك أنا قال ألولا عنببادو وزته دزبهالو بقى مالت أمره خمسي ندحر دا نصبغ ነገር ክዛረብ ዘይኽእል ተኾይኑ ኮይለኩም ክትባሳጭውን ክትቆጥዑን ከለኹም እዛ ስማርትፎን ወይ ዝኾነ ታብሌት ወይ ሳምቲንግ ተልዩ ካብ ዝማሕበራዊ ሚድያ ገዲፍኩሞ ጸሎት ገበሩ ወይ ማይሰቲኹም ደቅሱ ሽዑ ምስተሳኹም እትቅድም ሓሲብኩሞ ዝነበርኩም ዘረባ ተዛረብ ይለኩም ተኾይኑ ተዛረቡ هذا كوين كن تزارب سلز بلوكم طرح مصيهم أي تزاربوا حدرا أنا نقولكم الله زي ديجيتال تاتو يبحال زي محبراو ميديا ديجيتالاوي وقاطو يو زي طف زي حساسيو بوزح نغير حماقاتنا نزارب
أزي سياف زخونة خاني أنت أتبل حجزي أسي سبعة قيرات صنحو خجاري لزلز خدا قدمله خجاري سبعة قيرات صنحو سبيتي of course هلا نزل ألم فلسان منكسان صنحو خالا زي تولي زلخ دم زخرع ختزخون دم زخرع ختزخون زخرع كيكون بمسرته أي خرعن زخرع سيكون كتزارب زلخ أدى تقراويتن أدى إرتراويتن ما عرخ نصاي كلانين ايش انتاي تفعل لي تايو قراويت أدى نسابعي نودان مريقة سديدة كي تسوي خنا بس نسابعي درينا قنعك خمول لا كم ختهلون ديا اوف كورس زي صباي نايول قسب صبايو كم زي عينت صباي زلوا سبيت ختهل يا فليسا بوز غدفتون ختهل تخيليا ارتراويتن تقراويتن عدسي مفعلاليه بلن نافت لوغو ያለው አخره يعني خمالته تلوغو يكبل كلخو ابتناته لوغو نسين يزلوا اشدو كاتا خلوا خلت افعلاليه بلن نتسئل خسئلو خلو ابوزح غزي እንደወሲደሉ بدن بيريو تمغايص انت يترفه تقون انغلته يترفه everything ገለ ማለት እዩ ተዲዛይን ክሰርሕ ከለኹ ሲ just ዝኾነ ኢሜጅ አይኮነን ዝወሰድኮ ገለስ አይኮነን ዲዛይን ተሰርሒ እዩ ዘሎ ሶ ክሰርሕ ከለኹ በአዶቢ ኢሉስትሬተር ዝበሃል ሶፍትዌር አሎ بدن بجيره رئيو اتبهلي اتي اتسحقن اتحدنتن اتبوشت انزل ملختي it was radiant face مالت سيلو زبرقرق مالتي برهان كلايدسكوب of hope مالتي حججن بزخه ماخن ودخه ماخن زامسلو مكرنا نركبالنا تنديتاتنا ون قدفون حدا غزسك يقطعوا كون ام كسمعنا خلو تاينا وليدنا جن تايما تخوصلو خايولنا يخونو بقى سيلم حدا غزي قعمسهم كوفين بالمبر كصلوخا زيهم ستاينا وليدنا نينا يولخون حدا رخم يتوليهم عبيت تسمعنا انت ليهم نس كل يكونن كلهم ما يخونني كجنا حيو كمهاري كلهم يكونني كانوا لكم من عندلي نساينا خنبل ندلي نعمنت كم زي اخاتاي تبل لا حفتنا مالتيو خنا اسرا اندي زبزلو نقول على سولو ميديا يلكم اكو سولو ميديا وططيان وططن تفارودو ساين تحرديدو اسكي كالاي كيدغم كمسات ነገር አይንደልን ይኻخت በዘለካ እንበር بحق خنحتتاينا خنا اسراينا خنا بلاينا تبلو انتو خينكم አንሕና ወንኮ ብዙሕ ሪከርድታት አለና 5 ዓመት ሙሉ ኣብዝ ማስ ሚዲያ ተረፍ ድሮና ተባሃልና አዴታትኩም ከምዚኦም እና ከምዚየን እና ተባሃልና እና ተጻረፍና انا ዳም ኩሉ ግዜ ጎንኹ ካይኾን ሕጂ كل جزء أبغون نخي يخون إذا قد دايزي خمي خمر يخون ماشي ما حق زين ما نسخة خمس وتير نتلتون كاسكا وات أنت يزفل لك وأنا ملعك ديتلو أقبلك عني ولا من أني تملا أني جنسي ما قال له دبل خاص أنت أي من علي هذا أسد ده أنا علي القلم مش أخواتي بقى أسد أودني كحق زكي أنت وين أنت معتي أتا إريتر فيديو هيف كان نزلها كونيل كادي أتي خازني أمود أتا فيديو أزيز قرمي وزقرم تحست إمالتي نسحق خونا اللومبر نقوم نقرأ يكون حق زك نحركوينا قلمله هاي سوكي بوزح وقعتاتن بوزح زرباتاتن يزلو بوشت وشتي بوزح سب استفليز قور سب استفليز بلو نقرأ يكون نيلوجن نابد وي نابزي ممساسي ألا يكون حد حديقن بوزح نقر حمقات تسرح لخن مالتي تسرح لخن وين صوم تسرح لهم تاينا حقيقة سمع الكابزي واغازي ولا نقر ايتمصو كبرات فتواتن لهم عن فيديو نزي مسل كسام وداتا مدب تخاتاتي لكم هناص ايريتو ناغدفكم سلتخدو نخلكم بطعم غير اذا مسجن يغن لك بلوكم يزدلي صصبق يسمعنا لوام قنا خون لكم منه تشاو احنا غنيوتا good light نحن نحضر تحواتي